መስሓቕ ኣይሰኣን፣ ብሓቂ መስሓቕ ኣይሰኣን። ጆን ካብ እስር ቤት ምስ ወፀ እንታይ ድዩ ዝረኣየን ዘሎ? እውይ፣ ሓደ ካብ ደስሕቆ በቃ ደፍልሖ ነገራት እዚ ለቀነ ኤፍሬም መኮንን ብደልሃመት፣ ያ ደልሃመት እያ ትበሃል ነራ፣ እታ ሓንቲ ተዋስኦ ነራ ሰሪሐያ ገለ ዝብላ፣ በታ ሳጓት እያ ድፍለጥ ነይሩ ኤፍሬም ደልሃመት ገለ። ምክንያቱ anyways, oh my God፣ ጆን ብሓቂ እንታይ ሓደ ጆን ሓሪፍ እንድዩ ክርዳኣሉ እዩ። ይዓኸ እዞም ሰባት ዘይተብልዕዎም እንታይ ገበርኹም? በቃ ቀንጠብጠብ ስነ ቀንጠብጠባውያን ኮይኖም እንተዘይከኣልዎ ሲ፣ በቃ ጅስት ናብዚ ሞያ እዚ ገጾም ጸርዮም ኣለዉ። ኣወል ስዒድ ብዝኸፈተሎም ድሓረይ ሳዋ ሽኮር መጺኡ፣ you know፣ ከምዚ እንዳተቐባበሉ ናይ ስፖርት ጉያ ምሻላ ሪሌ ገለ ትበሃል ዕንጨይቲ እንዳተቐባበልካ ትኸዳ፣ ሽዑ ሻምፒዮን ትወስድ። ሕጂ ኣብ ኤርትራ ሓደ ንሰብ ምውራድ ምውርዛይ ገለ ገለ ብመልክዕ ኣርት ወይ ከዓ ናብቲ በቶም ሃነፍነፍታ ናይ ስነ ጥበብ ኣለና ኢሎም ድስምዖም ወይ ከዓ ድመስሎም ምሻሎ ስነ ጥበባውያን ደይኮኑ ስነ ቀንጠብጠባውያን ምኳን እውን ደይከኣልሉ ገለ ዓይነት ዝኾኑ ሰባት ኣለዉ። ሕጂ እዚኣቶም ጆን ብጣዕሚ እዩ ዝርዳእ ኣሎ። ስለዚስ ደይተስርሕዎ ደይተብልዕዎ ኣብቲ ዩቱብ መፅኦምሲ ተደልዮም የዋርዱኒ፣ ተደልዮም ገለ በቃ ናይ ዘለዎም ዓዘፍዘፍ ክብሉስ ደይትገድፍዎም ገለ ኢሉሲ ክርዳኣሎም እዩ። በቃ ብናቱ ጸጋ ነብሶም ዝፍትሽዋ ካብ ዘለዉ ሰባት ሓደ እዚ እዩ። ሕጂ እንታይ እዩ ዝብል ዘሎ? እቲ ብምሉኡ ንጆን ድብሎ፣ እቲ ብምሉኡ ንካልድ ድብሎ ሲ በቲ መንጽር እቲ ረአዩኒ እዩ ዝብል ዘሎ። በቲ መንጽር እቲስ ረአዩኒ። ንዕኦም የብሎም እንድበሃል ንዕኡ ኣለዎ። የቐኒልና። ከምዚ ክሳዕ ክንድዚ ጌርካ ነብስኻስ ኣሕሊፍካ ይወሃብ፣ ነብስኻስ ንውርደት ክሳዕ ክንድዚ ኣሕሊፍካ ይወሃብ። ያ ኤፍሬም፣ ያ ኤፍሬም፣ ቁሩብ ልብም ድበልካ ኢኻ ኔርካ ቀደምሲ። ደእትወካን ደውጻካን ትፈልጥ፣ ኣዘራርባኻ ጥዑም፣ ልዙብ፣ ሰብ ከይትጎድእ ከይትሃሲ ትፈርሕ፣ ዋላ ንሰብ ዘይናቱ ለቂብካ ትውስኽ፣ ወሲኽካ ተሞጉስ። ምሻሉ ከምዚኦም ለዚዝ ዝበሃሉ ሰባት፣ በቃ ደድሕሪ ዕዉታት ሰባት ከይዶም ጽግዕ ኢሎም ዕዉታት ክኾኑ ዝደልዩ ሰባት፣ እቲ ጽቡቕ ፓርት ናቱ ኸዓ ናይ ሰብ ጽቡቕ የሐጉሶ ነይሩ። ሕጂ በቃ ናይ ሰብ ጽቡቕ ስለ ዘሐጉሶ ኣብቲ ዙርያ ናይቶም ዕዉታት ሰባት ዝበሃሉ ብፍላይ ስነ ጥበብ ኣብቲ ከባቢ ሲነማ ኣዝመራ ኣይጠፍእን እዩ ነይሩ ኤፍሬም። ሕጂ ወዲ ክርያ ኸዓ ስለ ዝኾነ ብዙሓት ደቂ ክርያ ኸዓ ኣብቲ ስነ ጥበብ ስለ ዘለዉ ወዲ ክርያ ተኾንካ ወይ እውን ስነ ጥበባውያን ትፈልጥ እንተኾንካስ ስነ ጥበባዊ ይኽወን ይከኣል እዩ ኢሉ ስለ ዝሓስብ ዝነበረ ይመስለኒ ኣብኡ ጭንን እብል ነይሩ። You know? ሕጂ ስነ ጥበብ ከዓ ንዓኻ ኣይኮንኩን መፅየ፣ ንመጻእተይ እየ መፅየ ገለ ዋላ እንተበለ ደሓነይ እቲ ተረፍ መረፍ ዋላ በሊዐ ዝኸይድ ኤፍሬም እየ ገለ ኢሉ ሕልኽልኽልኽልኽ ክብል ነይሩ። ሽዑ ሓንቲ ተዋስኦ እታ ደልሃመት እንተ ደሪስዋ እንተ ደሪሳቶ እንተ ገለ ኮታ ብኣ እዩ ክጽዋዕ ሒኽ ድብል ነይሩ ኤፍሬም ኢሉ መሊሹ ከዓ ኣልግብ ኣቢሉ ደልሃመት እዩ ዝብለካ። ምሽክናይ ዳሓረይ ድሕሪ ክንደይ ዓመታት ጠልቆምቆም ከዓ ናብ ኣድጊ ንሓመዱ ትብል ስራሕ ሒዘ መፅየ ኢሉ። እዋ ስነ ጥበብ እኮ ብመሰረቱ መፃረፊ ኣይኮነን፣ መንቅሒ እዩ። ሕጂ ኣድጊ ንሓመዱ እንታይ ምንታይ ንሓማቱ ዶ ገለ መለ ዶ ኢለ ኢሉሲ እዚ ስነ ጥበባዊ ስራሕ እዚስ ኣቕሪበ ኢሉስ ነብሱስ ብጣዕሚ ናብ ውርደት ኣቃሊዕዋ። ድሓረይ እቲ ጆን መፂ ደኣ ከሎ ክዛረበሉ እዩ። በዓሉ ኣለዎ ደኣ ስጋዕ እቲ ጆን ዝብሎ። ንዓና ከዓ ኣታ ከምዘይልኩምሲ ምሽክናይ ነዚ ኤፍሬም ስዋሪድኩሞ ዋላ እኳ ክብለና እንተኾነ፣ ግን ካብኡ ናብኡ ከዓ እንታይ ደኣ እሞ፣ መዓር ኣይኮና ንለሓሓስ ዘለና። ስለዚስ እስከ ቁሩብ ንነብሱ ተመሊሹ ክፍትሻ ሃሰስ ክብላ ክንሕግዞ እምበር፣ ከነዕንዎ ተግበረ ሓውና እንድዩ። ሓውና እንድዩ፣ ተጋጊልና ዶ ክንጋገ ኮይና፣ ግን ከዓ ምዝኽኻር ፅቡቕ እዩ። ንጆንሲ እፈልጦ እየ ዋላ ክትብል ተኾንካ፣ ወይ እውን ጆን ወዲ ኣሃደይ ነይሩ ክትብል እንተኾንካ፣ ብዛዕባ ጆን እውን ኣፍካ ክትከፍት እንተኾንካ፣ ክራይተርያስ ኣለዉ፣ ኳሊፊኬሽንስ ኣለዉ። እዚ ንምንታይ ይጠቀም መሲልካ? ከምዚ ክልተ ቦክሰራት ቦክስ ክጋጠሙ ክቐርቡ ከለዉ ሲ፣ ሓደ ሓልቃምን ሓደ ድልዱልን ገለ ኣብቲ መድረኽ ክመፁ ተኮይኖም ሲ ፌር ኣይኮነን፣ ባህርያዊ ኣይኮነን። ምክንያቱስ እቲስ ብሓንቲ ፅፊዕት ፍንክል እዩ ክብል እዩ። ሕጂ እዚ ንሞቱ ንውድቀቱ ሲ መን እዩ ተሓታቲ? ሕጂ ኤፍሬም ከዓ ኣፍካ ጆን ከተእቱ ከለኻ፣ ኣፍካ ንብርጌድ ንሓመዱ ኢሉ ከልዕል ከሎ፣ ኣፍካ ንካልድ ዓብዱ ገለ ኢሉ ክዛረብ ክጅምር ከሎ ኣለዎ ድዩ ብቕዓት? እቲ ክራይተርያ ሲ ኣማሊኡ ድዩ? ምስኦም ሲ ዋላ ኣብ ሓደ መድረኽ ከምፅእ ዝኽእል፣ ምስኦም ኣነ ከምዚ እየ ንዕኦም ክብል ከባሃህል ዝኽእል ሲ ፍልጠት፣ ሕልና፣ እዚአን ጥራይ ተወሲድና ከማነ ፅቡቓት መምዘኒ ይመስላኒ። ኣብዚ ቀመር እዚ ኣቲኻ ረእያ። ምክንያቱ እቲ ኩሉ ንጆን ኣለዎ ትብሎ ንዓይ የብለይን ኢኻ ትብል ኣለኻ። እቲ ንካልድ ዓብዱ ኣለዎ ትብሎ ንዓይ የብለይን ኢኻ ትብሎ ዘለኻ። እሱ ኸ እቲ ሓቂ። እሳቶም ተባዓት እዮም። እሳቶም ነቲ ዘሎ ስርዓት ካብ ገዛእ ርእሶም ጀሚሮም ካብ ኣብዚ ምንባርሲ ኢሎም ነብሶም ሓራ ገይሮም ንኻልኦት ሓራ ንምግባር ኣበርክቶኦም ዝገብሩ ዘለዉ ሰባት እዮም። እስኻ ንምልኪ ከም ካብ እግዚኣብሄር ዝመፀ ፀጋ ተቐቢልካ ትኸይድ ምዃንካ ካብ ኣፍካ ዝጠቐስካ ሰብ ኢኻ። ስለዚ በዚ ክራይቴርያ እዚ ጥራይ መጠን ከማነይ ኣብ ሓደ መሳምዮ የለኹምን። ኦኬ፣ ምስናይ ቅሬቱ ካልእ ካብ ፍልጠትካ ዜሮ። ፍልጠት በቃ ከም ኦሞ ዘፍዚፋ ካባኻ ዘለዋ ነገር ጥቕልል ኣቢላ ብርኳ ንወፀ። በቃ ወፀ። ኤፍሬም ዝበሃል ሲ ሓደ ጥሩሕ ገረኛ ምዃኑ ገለዚ ማይክሮፎን ሂቦም ካሜራ ገቲሮም ገለሲ ኣናዚዞምኻ። ብጣዕሚ እዩ ዘሕዝን። እዚ ሓደ ኣካል ናይ ዓመፅ እዩ። ይርዳእካ ዳ የለን እምበር ክሳዕ ክንድኡ ገይሮም ነቲ ኤርትራዊ ብምዃንካ፣ ጅንዲ ዕፍሪት ብምዃንካ ኣለካ ዝበሃል ነገር እውን፣ ግምጥል ኣቢልካ ን 50 ሳንቲም ኣውፅእ ንበሃል ነይሩ ቀደም። ግምጥል ኣቢሎም ሲ እቲአን ዘለዋኻ ሳናቲም ዋላ እዮም ኣንጊፎምኻ። ሕጂ ብጣዕሚ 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 እዩ መሕነኽ። በቲ ሓደ ሸነኽ ከዓ ያ ጀምዓ ንረዳእ ኣሎም፣ ንረዳእ ኣሎም። ምክንያቱ ደሳለ በረኸስ እንታይ ይብል ነይሩ ሓደ እዋን ብዛዕባ ኣብ እስር ቤት ዘለዉ፣ ብዛዕባ ኣብ ሓደ ዘለዉ ገለ ኣብ ንምግተሉ ንጣበቀሉን እዋን ሲ፣ ኣብቲ ውሽጢ ዘለዉ ሲ ሓደ እዋን ሲ ስለምንታይ ነፃ ኣውፂኻኒ ኢሎም ክማጎቱና እኳ ይኾኑ ይኽእሉ እዮም ገለ ይብለነ ነይሩ። ሕጂ በዓል እዚኦም ከዓ ያኢ መጎቲ ኮይኖም ሲ ነቲ ህዝብስ ተኣሰር፣ ተጨቆን፣ እዚ ዝመፀካ ዘሎ መከራ ካብ እግዚኣብሄር እዩ ገለመለ ንኽብሉ ሲ ጥርሖም ተሪፎም። ንጆን ንኻልድ ንሓደ ንገለ ክትብል እኮ ዋላ በዓል እከለ ሲ ተንተንቲ ኮይኖም ክሪኦም ከለኹ ሲ ገለ ኢልካ በቃ ክትግረም ከለኻ እኮ ንዕኦም ንኽትንትኑ ዘብቅዖም ነገር ስለ ዘይብልካ ኢኻ ትግረም ዘለኻ። ኤፋር ሓወይ ኣዋህልል ኣዋህልል፣ ጣባይካ ጥዑም ልኡም ዘይተጓዳኢ ገለ ኢኻ ነርካ። ቀሪቡ እዩ እዚ ግዜ ከምኡ ኢልካ በቲ ልኡምነትካ በቲ ጥዑምነትካ ሕልፍ እንተትብላ ነርካ እዛ ግዜ ንኩላትና ምጥዓመ፣ ንኩላትና ምጥዓመ። ነቲኦም ንፍትሒ ንደልን ንቃለስን ሰባት ኣንታ ነዚኣቶም ሲ እንቋዕ ግዜና ጉልበትና ሓሳብና ኣሕዋትና እንቋዕ ከፈልናሎም ክንብል ኢና። ንከምዚ ከማኻ ፌስታል ገለ ምስ ረኸብና ከዓ ኣሕ ኣንታ ነዚኦም ዲና ገለ ክንብል ኢና ማለት እዩ።